ኣርእስተ ዜና። ማሕበረሰብ ንግዲ ማሌዥያ ኣብ ኢትዮጵያ ዘሎ ዕድል ኢንቨስትመንት ንኽጥቀሙ የበረታትዕ ክብሉ ቀዳማይ ሚኒስትር ኣብይ ኣሕመድ ገሊጾም። ብሚኒስትር ገንዘብ ኣሕመድ ሽዴ ዝተመርሐ ጉጅለ ልኡኽ ኢትዮጵያ ምስ ሓለፍቲ ስራሕ ሚኒስቴር ጉዳያት ወፃእን ሚኒስቴር ገንዘብን ኣሜሪካን ዘትዩ። ካብ ወፃኢ፣ እስራኤል ኣብ ወተሃደራዊ ትሕዝቶታት ኢራን መጥቃዕቲ ኣየር ከም ዝፈጸመት ኣፍሊጣ። ኣብ ዝተፈላለዩ ኩርናዓት ዓለም ኮይንኩም ፈነወና ምክትታል ትርከቡ ክቡራት ተኸታተልቲ፣ ዕዙዝ ሰላምታና ኣዲስ ኣበባ ካብ ዝመደብሩ ስቱድዮ ኢቲቪ ይብጻሕኩም። ነዚ ሰዓት እዚ ዝተዳለዉ ዜናታት ሒዝናልኩም ቀሪብና ኣለና። ምስ ዜናታት ጌታቸው ኣሎ ምሳኹም ክጸንሕ፣ ሰናይ ምክትታል ንክኾነልኩም ትምኒትና እዩ። ፈለማ ሓጸርቲ ዜናታት። ቀዳማይ ሚኒስትር ኣብይ ኣሕመድ ማሌዥያ ህዝብን መንግስትን ማሌዥያ ኣብ ጻንሒትና ንዝሃቡና ድሙቕ ኣቀባብላን ፍቕርን ነመስግን ክብሉ ገሊጾም። እቶም ቀዳማይ ሚኒስትር ኣብ ማሕበራዊ ሚድያኦም ኣብ ዘመሓላለፍዎ መልእኽቲ፣ ክልቲኣዊ ምትሕብባርን ጠመተኦም ኣብ ዓውዲ ሕርሻ፣ መዓድን፣ ማኑፋክቸሪንግን ተሓዳሲ ሓይልን ኣብ ዝገበሩ ዓውድታት ንግድን ኢንቨስትመንትን ኢሉ እውን ቁልፊ ስራሕቲ ንምጥንኻር ተሰማሚዕና ኢሎም። ማሕበረሰብ ንግዲ ማሌዥያ ብቕልጡፍ ኣብ ምስፍሕፋሕ ኣብ ዘሎ ቁጠባ ኢትዮጵያ ዘሎ ዕድል ኢንቨስትመንትን ንክጥቀሙ ድማ የተባብዕ ኢሎም። ብሚኒስትር ገንዘብ ኣሕመድ ሺዴ ዝተመርሐ ጉጅለ ልኡኽ ኢትዮጵያ ምስ ኣብ ሚኒስቴር ጉዳያት ወፃኢ ኣሜሪካ ሓጋዚት ሚኒስቴር ጉዳያት ኣፍሪቃ ኣምባሳደር ሞሊ ፊን፣ ኣብ ሚኒስቴር ገንዘብን ኣሜሪካ ሓጋዚት ሚኒስትር ዓለም ለኸ ጉዳያት ብረንት ኒማንን ተዛትዩ። ኣይተ ኣሕመድ ሺዴ ኣብቲ እዋን ዘተ ኣብ ኢትዮጵያ ብዛዕባ ዘሎ ቁጠባውን ፖለቲካውን ኩነታት ከምኡ እውን ኣብ ከይዲ መመሓየሺ ማክሮ ቁጠባ መንግስቲ ጠሚቶም መብርሂ ሂቦም። ኢትዮጵያ ኣብ ማሕበራዊ ማዕቐፍ ምስራዝ ዕዳ ኣባል ሃገራት ጉጅለ 20 ልዝብ ንምግባር ትገብሮ ጻዕሪ መሓዙት ልምዓት ዝገብርዎ ሓገዝ ወሳኒ ከም ዝኾነ ኣገንዚቦም። ሰብ መዚ ኣሜሪካ ብወገኖም ኢትዮጵያ ዝተፈላለዩ መመሓየሽታት ንምግባር መንግስቲ ዝወሰዶ ፖለቲካዊ ቆራጽነት ንኢዶም። ኣብቲ እዋን ዘተ ክልቲኦም ወገናት ክልቲኣውን በዓል ብዙሕ ወገን ምትሕብባር ኢትዮጵያን ኣሜሪካን ተጠናኺሩ ንክቕጽል ከም ዝተሰማምዑ ተገሊጹ ኣሎ። ኣኼባ ስትሪንግ ኮሚቴ ኣብ ፍርያት ፓርክታት ዝተዋደደ ኣግሮ ኢንዱስትሪ መዕበዪ ፕሮጀክት ይሳለጥ ኣሎ። ኣብቲ መድረኽ ሚኒስትር መስኖን ቆላማ ከባብታትን ዶክተር ኣብርሃም በላይ፣ ሚኒስትር ሕርሻ ግርማ ኣመንቴ፣ ሚኒስትር ስራሕን ክእለትን ሙፈሪያት ካሚልን ካልኦት ላዕለዎት ሓለፍቲ ስራሕ መንግስትን ተረኺቦም። ዶክተር ኣብርሃም በላይ እቲ ፕሮጀክት ኣብ ከባብታት ፓርክታት ዝተዋደደ ኣግሮ ኢንዱስትሪ፣ ህንፀት ፕሮጀክታት ግድባት መስኖ ብምስፋሕ ፍርያት ሕርሻ ንምምዕባል ዝዓለመ እዩ ኢሎም። ብተወሳኺ ንመናእሰይ ዕድል ስራሕ ብምፍጣር ዘበናዊ ሕርሻ ምምዕባል ከም ዘኽእል ተዛሪቦም። ብመሰረት እዚ ኣብ ከባቢ እቶም ፓርክታት ፍርያት ሕርሻ ሓረስቶትን መናእሰይን ምዕባይ ዘኽእሉ ህንፀት ፕሮጀክታት መስኖ ይሳለጥ ከም ዘሎ ገሊጾም። ንኣብነት ፕሮጀክት መስኖ ጊዳቦ፣ ጣባን ለቺትን ሓዊሱ ተዛመድቲ ስራሕቲ ይካየዱ ከም ዘለዉ ሓቢሮም። ብመንግስቲ ዝተቐረጹ ኢኒሼቲቫት፣ ትልምታትን ኣንፈታትን ልምዓት ንክዕወቱ ኣመራርሓ ውፉይ ብምዃን ክሰርሕ ከም ዝግባእ ርእሰ ምምሕዳር ክልል ኦሮሚያ ኣይተ ሽመልስ ኣብዲሳ ገሊጾም። ንሰለስተ መዓልታት ዝጸንሕ መድረኽ ገምጋም ኣፈጻጽማ ስራሕ ቀዳማይ ርብዒ ዓመት መንግስቲ እቲ ክልል ኣብ ከተማ ኣዳማ ይሳለጥ ኣሎ። ኣይተ ሽመልስ ኣብዲሳ እቲ ክልል ብኩሎም ዓውድታት ዝሓዞም ትልምታት ውፅኢታዊ ንክኾኑ ኣመራርሓ ቁርፀኛ ብምዃን ክሰርሕ ከም ዘለዎ ኣተሓሳሲቦም። ብመሰረት እዚ እቲ ኣመራርሓ ድኽነት ኣብ ምቕራፍን ናብራ ዜጋታት ኣብ ምምሕያሽን ጠመተ ብምግባር ክስራሕ ኣለዎ ኢሎም። ክቡራት ተኸታተልቲ፣ ብቀዳማይ ሚኒስትር ኣብይ ኣሕመድ ዝምራሕ ጉጅለ ልኡኽ ኢትዮጵያ ኣብ ማሌዥያ ዝነበሮ ሓፂር ፃንሒት እንታይ ይመስል ብዝብል ብሓፃር ምስሊ ተኸታቲልና ንመለስ። ኣብ ምክትታል መኣዲ ዜና ኢቲቪ ትግርኛ ኢኹም ትርከቡ። ክቡራት ተኸታተልቲ፣ መሪፅኩም ስለ ትከታተሉና ነመስግነኩም። ሕዚ እውን ምሳና ጽንሑ። ብዝርዝር ናብ ዝሓረናዮም ዜናታት ክንሰግር ኢና። ማሕበረሰብ ንግዲ ማሌዥያ ኣብ ኢትዮጵያ ዘሎ ዕድል ኢንቨስትመንት ንኽጥቀሙ የበረታትዕ ክብሉ ቀዳማይ ሚኒስትር ኣብይ ኣሕመድ ገሊጾም። እቶም ቀዳማይ ሚኒስትር ብመንግስትን ብህዝቢ ማሌዥያ ንዝተገብረሎም ድሙቕ ኣቀባብላ እውን ኣመስጊኖም። ሙሉ ብርሃን ግርማይ ተወሳኺ ሒዛ ኣላ። ማሌዥያን ኢትዮጵያን ኣብ ዝተፈላለዩ ዘፈራት ዘለወን ምትሕብባር ንምጥንኻር ከም ዝተስማምዓ ቀዳማይ ሚኒስትር ኣብይ ኣሕመድ ገሊጾም። እቶም ቀዳማይ ሚኒስትር ምሕዝነት ክልቲኤን ሃገራት ይሕደስ ምህላው እውን ኣብሪሆም እዮም። ክልቲኣዊ ርክብናን ምሕዝነትናን ሓዲስና ኢና። ቅድም ክብል ከም ዝገለጽክዎ ንነዊሕ እዋን ዝቐጸለ ርክብ እዩ ዘለና። እዚ ርክብ ከዓ ከምዚኦም ብዝኣመሰሉ ዑደታት ክሕደስን ክጠናኸርን ይግባእ። ካብዚ ብተወሳኺ ኣብ ዝተፈላለዩ ዘፈራት ዘለና ምትሕብባር ንምጥንኻር ተስማዕሚዕና ኢና። ኣብ ዓውዲ ሕርሻ፣ ኢንዱስትሪ፣ መዓድን፣ ንግድን ኢንቨስትመንትን ብሓባር ንምስራሕ ተስማዕሚዕና ኢና። ዘሳለጥናዮ ዘተ እውን ውፅኢታዊ እዩ ነይሩ። ማሕበረሰብ ንግዲ ማሌዥያ ኣብ ኢትዮጵያ ዘሎ ዕድል ኢንቨስትመንት ንኽጥቀም ቀዳማይ ሚኒስትር ኣብይ ኣሕመድ ጸዊዖም እዮም። በዚ ኣጋጣሚ ነጋዶ ማሕበረሰብ ማሌዥያ ኣብ ኢትዮጵያ ዘሎ ኣጋጣሚ ኢንቨስትመንት ንኽጥቀሙ ምብርትታዕ ይደሊ እየ። ቁጠባና ብቕልጡፍ እናዓበየ እዩ ዘሎ። ብርክት ዝበሉ ዕድላት ኢንቨስትመንት ኣለዉ። ኣነ ኮንኩ ምምሕዳረይ ካብ ማሌዥያ ንዝመጽእ ዘፈር ውልቀ ንምሕጋዝ ቅሩባት ኢና። መጺኹም ነዚ ዕድል ተጠቐሙሉ። ኣብ መወዳእታ እውን ብቀዳማይ ሚኒስተር ማሌዥያ ኣንዋር ኢብራሂምን ብነበርቲ ማሌዥያ ንዝተገበረሎም ድሙቕ ኣቀባብላ ቀዳማይ ሚኒስተር ኣብይ ኣሕመድ ኣመስጊኖም እዮም። ኣብ ጉባኤ መራሕቲ ብሪክስ ሃገራዊ ረብሓ ኢትዮጵያ ምኽባርን ምውሳኽ ተደማጽነትን ዘኽእሉ ስራሕቲ ዲፕሎማሲ ምክያዶም ተገሊጹ። ብሓፈሻ ኢትዮጵያ ኣብዚ ቅነ ዝወገነቶም ዓበይቲ ዲፕሎማሲያዊ ዓወታት ዝድህስስ ትሕዝቶ ኣብርሃም ፍስሃ ከም ዝስዕብ ከቕርበልና እዩ። ኣብዚ ቀረባ እዋን እናዓበየ ዝመጽእ ዘሎ ሕብረት ብሪክስ መድረኽ በዓል ብዙሕ ወገን ዲፕሎማሲ ደቡባዊ ዋልታ ኮይኑ ይርከብ። ታሪኽ በዓል ብዙሕ ወገን ዲፕሎማሲ ሃገርና ድማ ብጣዕሚ ዝጠንከረ እዩ። ኣብ ቀረባ እዋን ናብቲ ሕብረት ዝተሓወሰት ኢትዮጵያ ኣብ ካዛን ሩስያ ኣብ ዝካየድ ዘሎ ሻድሻይ ጉባኤ ብሪክስ ፈላማይ ተሳትፎኣ ንምግባር ብቀዳማይ ሚኒስትር ኣብይ ኣሕመድን ልኡኾምን ተወኪላ ኣላ። ቀዳማይ ሚኒስትር ኣብይ ኣሕመድን ልኡኾምን ኣብ ሩስያ እንትበጽሑ ድሙቕ ኣቀባብላ ተገይሩሎም እዩ። ኣብ ጉባኤ መራሕቲ ብሪክስ ብሄራዊ ረብሓ ኢትዮጵያ ምኽባርን ምውሳኽ ተደማፅነትን ዘኽእሉ ስራሕቲ ዲፕሎማሲ ምክያዶም ሚኒስትር ጉዳያት ወፃኢ ጌዲዮን ጢሞቴዎስ ገሊፆም። መበል 16 ጉባኤ መራሕቲ ብሪክስ ኣብ ከተማ ካዛን ዝተኻየደ እንትኸውን፣ ቀዳማይ ሚኒስትር ኣብይ ኣሕመድ ምስ ጉጅለ ልኡኽ ሚኒስትራት ብምዃን ኣብቲ ጉባኤ ምስታፎም ይዝከር። ሚኒስትር ጉዳያት ወፃኢ ጌዲዮን ጢሞቴዎስ ኢትዮጵያ ኣብቲ ጉባኤ ዝነበራ ተሳትፎ ዝጠመተ መብርሂ ሂቦም እዮም። ኣብቲ ጉባኤ ኣብ ዝተፈላለዩ ኣጀንዳታት ሰፊሕ ዘተ ከም ዝተገብረ ብምግላፅ፣ ጉጅለ ልኡኽ ኢትዮጵያ ኣብቲ ጉባኤ ውፅኢታዊ ተሳትፎ ምግባሩ እውን ገሊፆም ነይሮም። ኣብ ጉባኤ መራሕቲ ብሪክስ ብሄራዊ ረብሓ ኢትዮጵያ ናይ ምኽባር ተሰማዕነትን ተደማፅነትን ንምውሳኽ ዘኽእሉ ብዙሓት ስራሕቲ ዲፕሎማሲ ምክያዶም እውን ሓቢሮም እዮም። ኢትዮጵያ ኣብቶም ውሳነታት ናይ ባዕላ ጥራሕ ዘይኮነስ ሓበራዊ ቅዋም ኣፍሪካ ምንፅብራቕ ምኽኣላ እውን እቶም ሚኒስትር ተዛሪቦም። ቀዳማይ ሚኒስትር ኣብይ ኣሕመድ ብሪክስ ኣሳታፍነት ዘረጋግፅ ጥምረት ምዃኑ ኣብቲ ጉባኤ ኣልዒሎም ነይሮም። እቶም ቀዳማይ ሚኒስትር ባይቶ ጸጥታ ውድብ ሕቡራት መንግስታት ውክልና ኣፍሪካ ከረጋግጽ ከም ዝግባእ ዝገለጹ እንትኸውን፣ ተሳተፍቲ እቲ ጉባኤ እውን ሓገዝ ከም ዝገብሩ ዘለዎም እምነት ተዛሪቦም። I believe BRICS is uniquely positioned to galvanize support for a fair and representative multilateralism. ብሪክስ ብዝተፈላለየ ኩነታት ኣሳታፋይነት፣ ፍትሓውነት፣ ብዝሃነት ዝሓቑፈ ጥምረት ምዃኑ ይኣምን። ብሓባር ለውጢ ክነምጽእ ንኽእል ኢና። ድሌት ኣብ ዕቤት ዘለዋ ሃገራት ኣብ ውሽጢ ግምት ዘእተወን ብብርኪ ዓለም ድምፂ ክኸውን ዝኽእል መድረኽን እዩ። ኢትዮጵያ ቤት ምኽሪ ጸጥታ ሕቡራት መንግስታት መመሓየሺ ክገብር እያ ትደሊ። ኣብዚ መድረኽ እዚ ዝተረኸባ ሃገራት ኩለን ውክልና ኣፍሪካ ኣብ ቤት ምኽሪ ጸጥታ ንኽረጋገጽ ድሌተን ከም ዝኾነ እተኣማመነ። ድሌትና ውክልና ጥራይ እንተይኮነ ማዕርነት፣ ፍትሓውነት ዝሰፈነሉን ኩሉ ዜጋ ንዓለም ዘለዎ ኣበርክቶ ንኽረጋገጽን እዩ። ቀዳማይ ሚኒስትር ኣብይ ኣሕመድ ጎና ጎኒ እቲ ጉባኤ ምስ ፕሬዚዳንት ቭላድሚር ፑቲን ኣብ ክልቲኣዊ ጉዳያት ኣድሂቦም ዘትዮም ነይሮም። ብፍላይ ድማ ኣብ መንጎ ክልቲአን ሃገራት ዘሎ ታሪኻዊ ርክብ እናተጠናኸረ ምምጽኡ ገሊጾም እዮም። ሓበራዊ ጥምረት ዝኾነ ብሪክስ ኣብ መንጎ ክልቲአን ሃገራት ሰፊሕ ምትሕብባር ንክፍጠር በሪ ዝኸፈተ ምዃኑ እውን እቶም ቀዳማይ ሚኒስትር ኣፍሊጦም እዮም። ብኻልእ ገጽ ድማ ዝተጠናኸረ በዓል ብዙሕ ወገን ርክብ ንኩለንተናዊ ልምዓትን ድሕነትን ዓለም ብዝብል መሪሕ ሓሳብ ኣብ ዝተኻየደ መበል 16 ጉባኤ ብሪክስ ንቀዳማይ ሚኒስትር ፌደሪኢ ዶክተር ኣብይ ኣሕመድ ሓዊሱ መራሕቲ ልዕሊ 20 ሃገራት ምዕዳሞም ይዝከር። ብሪክስ ብዝብል መጸውዒ ዝተኣከባ መስረትቲ ሃገራት ብራዚል፣ ሩስያ፣ ህንዲ፣ ቻይናን ደቡብ ኣፍሪካን ምዃነን ዝፍለጥ እዩ። ኢትዮጵያ ናብ ብሪክስ ክጽንበራ ካብ ዝተዓደማ ሃገራት ሓንቲ እንትትከውን፣ ምስ ኢራን፣ ሕቡራት ዓረብ ኤምሬትስን ግብጽን ናብቲ ሕብረት ብምጽንባር ንቑሕ ተሳትፎ እናገበረት ትርከብ። ንመራሕቲ ኣጋይሽ ብሪክስ ኣብ ዝተገብረ እንግዶ ድራር፣ ፕሬዚዳንት ቭላድሚር ፑቲን ኣብ ዝገበርዎ መደረ፣ ዓለምና ናይ በዓል ብዙሕ ወገን ድምፂ ዝጋውሐላ ክትከውን ይግባእ ኢሎም ኣለዉ። Вами, дорогие друзья, проведём встречу в ብዙሓት ዘሳተፈ ምትሕብባር ዓለምና የድልያ ኣሎ። ተሳትፎ ሃገራት ደቡብን ምብራቕን ክረጋገጽ እውን ኣለዎ። ኩሉ ኣብ ዓለም ለኸ ጉዳያት ወሰንቲ ክኾኑ ይግባእ። ቀዳማይ ሚኒስትር ኣብይ ኣሕመድ ምስ መራሕቲ ኣባል ሃገራት ብሪክስ ኣብ ዝነበሮም ዘተ፣ ናይ ኢትዮጵያ ብመትከል ሂብካ ምቕባል በሪ ባሕሪ ናይ ምርካብ ባህጊ ምቅልሖም ሚኒስትር ኣገልግሎት ኮሚኒኬሽን መንግስቲ ዶክተር ለገሰ ቱሉ ገሊጾም እዮም። ዶክተር ለገሰ ቱሉ ኢትዮጵያ ኣብ ጉባኤ ብሪክስ ዝነበራ ተሳትፎ ዝጠመተ መብርሂ ሂቦም። ቀዳማይ ሚኒስትር ኣብይ ኣሕመድ ኣብቲ ጉባኤ ኣብ ክልቲኣውን ኩለመዳያውን መድረኻት ውፅኢታዊ ተሳትፎ ምግባሮም ገሊጾም። እቶም ቀዳማይ ሚኒስትር ኣፍሪካ ኣብ ቤት ምኽሪ ጸጥታ ውድብ ሕቡራት መንግስታት ቋሚ ውክልና ምርካብ ከም ዝግብኣን ዓለም ለኸ ስርዓት ፋይናንስ ሓቋፊ ንክኸውንን ዘቕረብዎ ጻውዒት እቲ ጉባኤ ተቐቢሉ ሓበራዊ ቅዋም ከም ዝሓዘ ኣብሪሆም ነይሮም። ጎና ጎኒ እቲ ጉባኤ ምስ ኣባል ሃገራት ብሪክስን መሻርክቲ ሃገራትን ኣብ ዝተገብረ ክልቲኣዊ ዘተታት ቅዋም ኢትዮጵያ ምቅላሕ ከም ዝተኸኣለ እውን ተዛሪቦም። ብኻልእ ገጽ ኣብ ዝቕነ ካብ ዝተወገኑ ዲፕሎማስያዊ ስራሕቲ ቀዳማይ ሚኒስትር ኣብይ ኣሕመድ ዋንጫ ኣፍሪካ 2029 ኢትዮጵያ ክተዳሉ ብዕሊ ምሕታቶም እዩ። I ask you to bring the 37th African Cup of Nations to Ethiopia in 2029. እቶም ቀዳማይ ሚኒስትር ነዚ ሕቶ ዘቕረቡ መበል 46 ሓፈሻዊ ጉባኤ ካፍ ንምስታፍ ናብ ኢትዮጵያ ንዝመጹ ተሳተፍቲ ኣብ ብሔራዊ ቤተ መንግስቲ ኣብ ዝተገብረ እንግዶት ድራር እዩ። ኢትዮጵያ ኣብ 2029 ዝሳለጥ መበል 39 ዋንጫ ኣፍሪካ ናይ ምድላው ዓቕሚ ከም ዘለዋ ድማ እቶም ቀዳማይ ሚኒስትር ኣረጋጊጾም። Ethiopia proudly stood as one of the founding members of CAF. ኢትዮጵያ ኩዕሾ እግሪ ኣፍሪካ ንኽዓቢ መሰረት ብምዃናን መስራቲት ኣባል ሃገር ኮይና ዘኹርዕ ስራሕ ሰሪሓ እያ። ኣብ 1976 ዋንጫ ኣፍሪካ ንመወዳእታ እዋን ዝተዓወትናሉ እዩ። ሕዚ ታሪክ እንደግመሉ እዋን በፂሑ እዩ። ንሃገራት ኣፍሪካ እንኳዕ ናብ መበቀል ወዲ ሰብ ናብ ዝኾነት ኢትዮጵያ ብሰላም መጻኹም ኣብ እንብለሉ ሰዓት ኢና ንርከብ። ካልእ ድማ ፕሬዚዳንት ታዬ ኣጽቀሥላሴ ምስ ዋና ጸሓፊ ውድብ ሕቡራት መንግስታት ኣንቶኒዮ ጉተሬዝ ተዛትዮም እዮም። ኣብ ዘቶም ድማ ኣብ መንጎ ኢትዮጵያን ውድብ ሕቡራት መንግስታትን ዘሎ ዞባዊ ሰላምን ጸጥታን ምትሕብባር ምጥንኻር ኣብ ዝከኣለሉ ጉዳይ ተመያይጦም እዮም። በዚ ድማ ምትሕብባር በዓል ብዙሕ ወገን ብዝበለጸ ምጥንኻርን ምዕባይን ከም ዝግባእ ምዝታዮም እቶም ፕሬዚዳንት ኣብ ማሕበራዊ ሚድያ ገጾም ጽሒፎም እዮም። እቲ ዝተኻየደ ሓበራዊ ጉባኤ ሕብረት ኣፍሪካን ውድብ ሕቡራት መንግስታትን ዕዉት ንክኸውን እቶም ዋና ጸሓፊ ንዘበርከትዎ ኣስተዋጽኦ እቶም ፕሬዚዳንት ኣመስጊኖም። ዜና ዕዳጋ። ኣብ ክልል ትግራይ ኣብ ስራሕቲ ምብዛሕ ንህቢ ንዝተዋፈሩ ሓረስቶት ፍርያቶም ብምውሳኽ ተረባሕነቶም ክብ ንምባል ጻዕሪ ይገብሩ ከም ዘለዉ ገሊጾም። ቢሮ ሕርሻን ሃብቲ ተፈጥሮን ግዝያዊ ምምሕዳር ክልል ትግራይ ኣብ 2017 ዓመተ ምህረት ካብ ኣፍረይቲ መዓር ሓረስቶት ልዕሊ 30,000 ኩንታል ፍርያት መዓር ንምርካብ ይስራሕ ኣሎ ተባሂሉ። ኣብ ፍርያት መዓር ዝተዋፈሩ ሓረስቶት ከም ዝበልዎ ፍርያት ብምውሳኽ ኣብ 2016 ዓመተ ምህረት ካብ ዝረኸብዎ ዝሐሸ ፍርያት ናብ ዕዳጋ ብምቕራብ ዝሐሸ ተረባሒ ንምዃን ጠንኪሮም ይሰርሑ ኣለዉ። ብተወሳኺ ኣላሕም ጻባ ብምትእትታው ኣብ ንግዲ ጻባን ተዋጽኦ ጻባን ናይ ምውፋር ትልሚ ከም ዘለዎም እቶም ሓረስቶት ገሊጾም። ኣብቲ ቢሮ መራሒ ጉጅለ ምርባሕ ንህቢ ሓሰኻ ሓሪን ዓሳን ኣይተ ጎሾ ወልደ ኣብዝጊ ኣብቲ ክልል ልዕሊ ፍርቂ ሚልዮን ቆፎ ንህቢ ከም ዘለዉ ገሊጾም። ልዕሊ 200,000 ሓረስቶት ኣብ ስራሕቲ ምብዛሕ ንህብን ፍርያት መዓርን ንህብን ከም ዝተዋፈሩ ብምግላጽ፣ ካብ መንጎቶም ሓረስቶት እቶም 45 ሚእታዊ መናእሰይ ሓረስቶት ከም ዝኾኑ እውን ተዛሪቦም። እቶም ሓረስቶት ብነብሲ ወከፍ ካብ 5 ክሳብ 500 ቆፎ ንህቢ የንቀሳቕሱ ከም ዘለዉ ሓቢሮም ክብል ግልጋሎት ዜና ኢትዮጵያ ጸብጺቡላ። ዜና ወጻኢ። እስራኤል ኣብ ወተሃደራዊ ትሕዝቶታት ኢራን መጥቃዕቲ ኣየር ከም ዝፈጸመት ኣፍሊጣ። ሰራዊት ምክልኻል እስራኤል እቲ መጥቃዕቲ ኢራንን መሻርክታን ኣብ ልዕሊ እስራኤል ንዝፈጸምዎ ተደጋጋሚ መጥቃዕቲ ሕነ ንምፍዳይ ዝዓለመ ከም ዝኾነ ሓቢሮም። ካብ ለይቲ ጀሚሩ ብዝተፈጸመ መጥቃዕቲ ኣብ ኣንፈታት ዋና ከተማ ምዕራብን ደቡብ ምዕራብን ኢራን ዝርከቡ ወተሃደራዊ ትካላት ዒላማታት መጥቃዕቲ ከም ዝነበሩ ተገሊጹ። ነቲ መጥቃዕቲ ዝፈጸመ ኣውሮፕላናት እስራኤል ነቲ መጥቃዕቲ ፈጺመን ብሰላም ከም ዝተመለሳ ቢቢሲ ጸብጺቡላ። ክቡራት ተኸታተልቲ ዜናዊ መሰናድኦታትና ቅድሚ ምዝዛምና ቀንዲ ቀንዲ ነጥብታትና ክነዘኻኽረኩም። ማሕበረሰብ ንግዲ ማሌዥያ ኣብ ኢትዮጵያ ዘሎ ዕድል ኢንቨስትመንት ንኽጥቀሙ የበረታትዕ ክብሉ ቀዳማይ ሚኒስትር ኣብይ ኣሕመድ ገሊጾም። ብሚኒስትር ገንዘብ ኣሕመድ ሺዴ ዝተመርሐ ጉጅለ ልኡኽ ኢትዮጵያ ምስ ሓለፍቲ ስራሕ ሚኒስቴር ጉዳያት ወጻኢን ሚኒስቴር ገንዘብን ኣሜሪካ ዘትዩ። ካብ ወጻኢ እስራኤል ኣብ ወተሃደራዊ ትሕዝቶታት ኢራን መጥቃዕቲ ኣየር ከም ዝፈጸመት ኣፍሊጣ። ክቡራት ተኸታተልቲ ነዚ ሰዓት እዚ ዝተዳለዉ ዜናታት እዞም ክትከታተልዎም ጸናሕኩም መስሉ ነይሮም። ስለምክትታልኩም ነመስግን። ጌታቸው ኣለሙ ምስ ሰብ ሞያ ስቱድዮ ሓቢረኩም ነይረ። ኣብ በብዘለኹሞ ሰላም ንክትኾኑ ትምኒትና እዩ። ዜና ስፖርት ካብዚ ክቕጽል እዩ። ተብወገነይ ኣብዚ ክፍለየኩም። ሰላም።